እሱ እዩ እዚ ምኽንያት ኣጥፊና ነረ። እስከ ሀዝና ዝሮ ዝሮ ኣነ ለቀራ ግዜ እየ መፅየ እኒኦ ክላሰይቲ። ያው ደስታኹም እዩ እሞ ተሓጒስና ኢና እኒና ልማላ ኣክል እዩ። ዝሮ ዝሮ ካብ ሕዚ ለልመፁ ሀዚና ተጋኒና እኒና። ያው ብሌስ ክኳሕሞ ኢለ ነይረ። ሰላም ሰላም ፋሚሊ ናይ ኣማን ነፂ ዩቲዩብ ቻናል ተኸታተልቲ ዝኾንኩም ቤተሰብ ሃመኒኹም? ያው ንሕና ደሕና ኢና፣ እግዚኣብሔር ኣምላኽ ይመስገን። ንስኹም እውን ሰላምኩም ብዝሕዝሕ ክብለልና በብለለኹም እናተመነና፣ ያው ሎማዓንቲ ኣነ ብሌነይ ፍልይ ለለ ቪድዮ ሒዝናልኩም መፂና እኒና። እስቲ ኣጋጣሚ እውን ሃለኹ መጀመርያ ሰላምታ ኢለ ቅድም ሰላም በልዮም እስቲ ዛንቢት። ኣማኒ ማረይ፣ ሰላም፣ ከመይ እኒአኩም? ደሕና ድኹም? ያው ኣብ መላእ ዓለም ትርከቡ ናይና ፈተውትና ማለት እዩ። ከመይ እኒአኩም? ደሕና ድኹም? ያው ሕና ደሕና ኢና፣ እግዚኣብሔር ይመስገን። ፋሚሊ፣ ልጠፋእናዮ ለ ያው ብሰላም እዩ፣ እግዚኣብሔር ይመስገን። ያው ምስ ኣማኒ ለ ዳርጋ ከስታትና ተጋንና እኒና፣ ያው ብሓደ ኢኹም ከለኹም እና ፋሚሊ፣ ይርደና እዩ፣ ጠፊና ነርና ኢና። ብቻ ግን ከም ለይትሕብሩና ፈሊጥና እኒና። ዝሮ ዝሮ ቀዝባ ፋሚሊ፣ ዝሮ ከዚ መፂና እኒና። ጠፋናይ ምኽንያት ለ ብሰላም እዩ። ዝሮ ዝሮ ችግር የብሉ። ኦኬ። እወ ቤተሰብ ሃም ዝትለኩም ላ ይብሊኒ ያው እዚ ኮንዲሽን እዩ የጥፊና ቤተሰብ። ያው ኣነ ብሊኒ ሀዚና ተጋኒና እኒና። ያው ኣም ዝኾነ ሰዓት መቐለ ከይደ ስለ ዝነበርኩ ቤተሰብ የሞቸኒ ቪድዮ ለኣኹም ንክሰርሕ ግዛዕ ዋላ ቢነ የሞቸኒ ማለት ቪድዮ ፖስት ልገበርኮ ተደጋጋሚ እናጥፈለይ እንዲ ነይሩ ቤተሰብ። እሱ እዩ እዚ ምኽንያት ኣጥፊና ነረ። እስከ ሀዝና ዝሮ ዝሮ ኣነ ለቀራ ግዜ እየ መፅየ እኒኦ ክላሰይቲ። ብሌስ ክኳሕሞ ኢለ ነይረ። በቃ ኣይሙቺ ብሌሰይትኻ ኣይሙቺ ቤተሰብ። ያው ፋሚሊ ግን ኣይኣመኑኻይ ነይሮም። ሓሽኻ ኢኻ ገለ ኢሎምኻ ነይሮም። ብቻ ግን ሓቂ እዩ ነይሩ። ሓቂ እዩ ባ ነይሩ። ዝሕብር ሰብ የለ ንኩለኹም ተለይኮነ ፋሚሊ ሓደ ሓደ እኳ እንተኾንኩም ወይ ሃምዙ ልተኣስና ግዛዕ ልመሰሎ እኒኦ። ዝሮ ዝሮ ግን ብነገቲቭ ይኾነ እግዚኣብሔር ኣምላኽ ይመስገን። ኣነ ብሊኒ ምንም እንትን ዝተፈጠረ ወይ ግዛዕ ኣይነበረ። ያው ሃምዙ መጀመርያ ቪድዮ እናሰራሕኩ ነበርኩ። ኣነ መቐለ ከይደ ብሌኒ ለውቕሮ ነይራ። በይነይ ክሰርሕ ቪድዮ ለ የመፀለይ ማለት ምምቻ ኣብኒ ዝኾነ ቪድዮ ሞኪረ ነይረ፣ ድምፂ ዓፂኒ። ያው ዝኾነ ተደጋጋሚ ቪድዮ እዩ ሃም ገይሩ እኒኦ ቤተሰብ። ሰለስተ ኣርባዕተ ከባቢ ዝኾኑ ቪድዮስ ተበላሽና ኮይኑ እዩ። እዎ፣ ተበላሽና። ምኽንያት ለ። እዎ። እና ብኡ ኢና ለይመፀናኩም ኣጋጣሚ ኣነ ለ ህዚ ዝቕራ ግዜ እየ ብሌኒ ልውቕሮ መፂእ እኒኹ ማለት እቲ ኮንዲሽን ኩሉ ማዕረ እዩ። ዝሮ ዝሮ ሰላም ይገረልና በብለለኹሞ ጸልዩልና ኣሕዋትና ናላ ማለት ዓዲ ሰላም ተለይ ኮይኑ ያው ምንም ንሰርሕ ንኽእል ኣቲና ንወፅእ ንኽእል። እወ፣ ምንም ምንም ክስራሕ ዘይኽእል እንታይ እሞ ማለት እዛ ደቂስካ ክትለዓል ኳስ ብክንደይ ፍርሒ እዩ፣ ተረዲእካ ድዩ? ዋንኡ መድኃኔ ዓለም ሰላም ይገረልና ዓድና እሞ ሰሪሕና ክንበልዕ። እሱ ኢና ንለና እና ፋሚሊ ብኡ ኢና ጠፊናኩም። ያው በይነይ ምንም ገብረ ይኽእል። ያው ሀዚ ግን ላሰይቲ መፅእ እኒኹ ዝሮ ዝሮ። ኣይሙችዋ። መዓት ሓድሽ ነገር ለኒ ያው ናሃለኸ ነገር። ኣነ ለይውልለ ፋሚሊ የምርዑ ኢልካ። ኣይ ስማይ ስማይ የዳልለው እኮ ተረዲድኒ እኮ ህዝብና ዝሮ ዝሮ ዛንቤት። ያው እስ ሓቂ እዩ፣ ለይክ ሓደ ሓቂ እዮም። ንመን ደሞ ብዙሕ ልፈቱ? ፍሉጥ ፍሉጥ። ዙሮ ድሕር ላየት ፈት ይኾንኩም ሓደ ቁፅሪ ለኣማን ልፈት። እዎ ክልተ ቁፅሪ ብላይክ። እዎ ጀማምራኹም ብላይክ ጀምርዎ፣ ብጣዕሚ በቃ ኣገዳሲ እዩ። ዝሮ ዝሮ መዓት ሓድሽ ነገርኒ ብዙሕ ሲልና ናሎማዓንቲ ቪድዮ ናሃዚ ሰርፕራይዝ ምእንታ ንገረኩም ናሃዝና እሞ ንገብር። ያው ካብ ናጋ ቪድዮ ሒዝናልኩም ንመፅእ ግን መዓት ሓድሽ ነገር እዩ ዝተቐየረ። ኣነ ብለይ ነበርኩሉ ማለት እዩ። ልረአ ነገር እዩ ስለ ዋላ ትሪእዎ ደስ ለክለኩም ይኽእል እዩ። ዝሮ ዝሮ ብቻ ግን ደስ በሃሊ ነገራት እዩ ተፈጢሩ እኒኦ ቤተሰብ። ኣብ ህይወትናስ ብዙሕ ሓድሽ ነገር ዝተፈጠረ እኒኦ ዝፍጠርለ እኒኦ፣ ተረዲእኩም ዲ ፋሚሊ? ላልኣኹም ለይነገርኩም ኣለስ ብጣዕሚ ወኽ ወኽ እንዲ ላለ። ኣየ ኽላይ እዛ ቆልዓ ተለይ ሓሸ ወዳ። ግዴታ። እና ሶሻል ሚድያ ኣጥፊና እኒኦ ሎማዓንቲ መምፂና ምኽንያት ቤተሰብ ኣም ዝልበልናኩም እዚ ቪድዮ ለተዓፂና ነይሩ። ያው ምስራሕ ኣየኣዊ ነይሩ ዝና እንትን ብቻ እሱ ፕሮሰስ ብእንትን ብልኾን ንዐሬና ፀገም የብሉ። እስከ ሀዚ ዝጠፋናኩም ለይ ይቅርታ ናበልና ደቢርኩም እንተኮይኑ ቤተሰብ ካብ ብሕዚ ኣይንጠፊ ኣይነደብረኩም እዩ። መዓት ሰባት ኣሕዋትና ለትድውሉና እኒኹም ያው ቴንኪዩ ናበልና ኢና ግዜኹም እንትን ኢልኩም ስለ ዝሓበርኩም ናለ ማለት ሰብና ባዕልኻ ክኾን እንተሎ እያ ደው ኢሉ እንትን ዝብለካ እና ጠፊኹም ግዛዕ ዝበልኩምና ሰዓት ያው ሃም ዝበልናኩም እዩ ቤተሰብ ክንሰርሕ ለይከኣልና ያው ኮንዲሽን እዩ። ኣነ ለመቐለ እየ ነይረ፣ በይነይ ዝሰርሖ ዓይነት ቪድዮ ነበረ። ያው ሞኪረ እየ ነይረ፣ ዝረ ዝረ ስለ ለይሰርሐ እዩ። ኣይ እዎ። ብሌን ለይመፀትኩም ለ ያው ብሃሙ እዩና። ኣይ ዝሮ ችግር የብሊ ፋሚሊ፣ ካብ ከዚ ኣይንጠፍአኩም እዩ። ምስ ርግጠኛ እየ ካብ ከዚ ኣይንጠፍአኩም እዩ። ሓሪፍ ሓሪፍ ቪድዮ ለ ንሰርሐልኩም ኢና ፋሚሊ። ብቻ ብጣዕሚ ይቅርታ ስለ ዝጠፋእናኩም፣ ብጣዕሚ ይቅርታ ፋሚሊ። እዋ። ግዴታ ኮይኑና እዩ። ግበረ ይከኣል እዩ፣ ታሞ ነሪኦም ዶ? ኣይ፣ ችግር የብለይ። ኣይ፣ ኣብ ካሊእ ቪድዮ፣ ኣብ ካልኣይ ቪድዮ ንሰርሖ ሓድሽ ነገር እኒአኩም። ኖ፣ ኖ። ከዚ ባሕሪ። ኖ፣ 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 ኖ። ማርያም። ኣው፣ ኣብ ድሕሪ እዚ ቪድዮ ንለቆ ሓድሽ ነገር ብጣዕሚ ደስ በሃሊ ነገር እኒኦ። ነሪአኩም ኢና። ዋላ ገምቱ እሞ፣ በቃ፣ ዝኾነ ሓድሽ ዝበለ ነገር። ኣይወ፣ ያው ሓደ ሓደ እኒኦ እንዲዮም ራእሳናት፣ ተረዲእካ ድዩ? እርግጠኛ እየ ዝኾነ ለስተውዕሉ ሰባት ይህልዮም፣ ተረዲእካ ድዩ? እና ዝኾነስ ሓድሽ ነገር ወይ ዝረእኹምዎ ኣብ ብሌነይ ድዩ፣ ኣብ ድሕሬና ድዩ፣ ኣብ ባዕልና ድዩ፣ ብቻ ኣብ ዝኾነ ይኹን ዝረዝረ ቤተሰብ ካብ ብሐዘይ ንመፀኩም እዩ። ናይና ሰሓቕለ ኣይፍለየኩም እዩ፣ ነሐጉሰኩም ኢና ቤተሰብ። ያው ናይና ደስታ ትደልዩ ኣሕዋትና፣ ያው ደስታኹም እዩ እሞ ተሓጒስና ኢና እኒኤና። ልማላ ኣክል እዩ። ዝሮ ዝሮ ካብ ብሐዚ ለንመፀኩም ኢና፣ ይንጠፊ ቤተሰብ። ዝሮ ዝሮ ግን ባይዘወይ በተለይ ላትጨነቁም ዝነበርኩም ማለት ዳሕና ኢና፣ እግዚኣብሔር ይመስገን። ኣብ ክልቴና ምንም ዝተፈጠረ የለ፣ ኣብ ጥዕናና ምንም፣ በቃ ኩሉስ ተመስገን ሓሪፍ እዩ እኒኦ። ቻው፣ ከም ዝበልና ኮንዲሽን እዩ። ቤተሰብ ያው እዛ ቪድዮ ለለ ላይክ ኢልኩም ጀምርዋ፣ ማለት ምስ ጠፊእናዮ ዝፀናሕና ነገራት ለ እቲ ቪድዮ ላይክ ኢልኩም ጀምርዎ። ያው ልግበር ግበሩ ዶ ክንብለኩም፣ ሃምዙና ቲክቶክ መፂና ታፕታፕ ግበሩ ዶ ንብሎም። ኣይ፣ ዝረ ግን ላይክ ኢልኩም ጀምርዎ ቤተሰብ። እዚ ቪድዮ እስካ መጨረሻ ላይ ያው ተኸታቲልኩም እዚ ንሂብኩም ስለ ዝሰማዕኩምና ቴንኪው ናልና። ሎማዓንቲ እዚኣ እያ እዛ መግለፂ ዓይነት እዋናዊ ሓበሬታ እንዲና ንህበኩም መፂና እኒና ቤተሰብ። ዝሮ ካብ ናጋ ማለት እዩ። በቃ እዚ ቪድዮ እንትን ለለ ንኸይዓፅየና እንትን ንገብሮ እንዲና። ዝሮ ግን ብልበለፀ ካብ ናጋ ሓሪፍ ሓሪፍ ዓይነት ቪድዮ ሒዝናልኩም መፂና ቤተሰብ። እወ፣ ያው ንስኹም ትፈትይዎ ዓይነት። ንስኹም ትፈትይዎ። እወ፣ ደስ ለኹሎም እዩ ህዝቢ፣ በቃ ተገዲድካ ደስ ለብል ነገራት። ኣይወ፣ ተይፈወታኻ ደስ ዝብለካ ነገር እኒአ እንድዩ። እወ፣ እሳ በቃ ዋላ ላይ ሓሰብኩሞስ ደስ ክብለኩም እዩ፣ ደስ ለብል ስለ ዝኾነ። በርግጥ ናይና ደስታ ስለ ደስ ብሎም ተረዲእካ ድዩ? ላና ደስ ዝብለና ነገርስ ግዴታ ደስ ይብሎም እዩ። እና ቤተሰብ፣ እና ሎማዓንቲ ቪድዮና ናየና ብሌን እዚ ልመስል። ካብ ናጋ ብደስ በሃሊ ብቁም ነገር ብመስሓቕ ለለዎ ጨዋታ ለለዎ ግዛዕ ቪድዮ ንመፀኩም ኢና። እና ሎማዓንቲ ግን እዚ ልመስል ነይሩ ቪድዮና ቤተሰብ። ብኻሊእ ቪድዮ እስካብ ንመፅእ ሰላምኩም ብዝሕዝሕ የበለና። ያው ደቂ ዓበይቲ ነሕፍረኩም እያ ብሕዘይ ንጠፍእ ይስኽ ትብል ተሃሊኪ። ያው ፋሚሊ ሰዓል ሒዛትኒ ኮይና ነይራ ጎረ ዕፅዕፅ ለብለኒ ይቅርታ ፋሚሊ። ብቻ ግን ከም ዝበልናኩም ብሓሪፍ ሓሪፍ ቪድዮ ንመፀኩም ኢና። ያው ክሽካዕ ከዚ ስለ ዝተኸታተልኩምልና ብጣዕሚ ኢና ነመስግን። ክሽካዕ ከዚ ላይክ ለይገበርኩም ለ ላይክ ግበሩ፣ ሳብስክራይብ ለ ተሓባበሩና ፋሚሊ። ያው ሰላምኩም ብዝሕዝሕ ትርፍርፍ የለና ፋሚሊ። ኣብ መንጎ ዝተረስዐት ላይ ያው እቡደይ ለጠፊኣትኩም ያኔ ኣይርደና እዩ። ከም ዝበልናኩም እዩ። በቃ ዋላ ልኻሊእ ልኸይትኸዲ ዋ ዝረ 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 ግን ብሃሙ ይኽድ ኢልና እኒአ። ዝረ ዝረ ምስ እቡደይ ለሒዝናያን መፂና ቤተሰብ። ያው ደሕና እያ እቡደይ፣ እግዚኣብሔር ይመስገን። ክነግረኩም ብኻሊእ ቪድዮ እስካብ ንመፅእ ሰላምኩም ብዝሕዝሕ የለልና። ቻው ደቂ ዓበይቲ። ያው ፋሚሊ ቻው።